ጥልመት እንተገጢምካ ኣይተማርር። ዘይሓሰብካዮ ክጎንፈካ ከሎ ኩሉ ግዜ ንጽቡቕካ ምዃኑን ከም ዝኾነ ክትኣምን ጥራይ ዘለካ። ዝበዝሑ ናይ ዓለምና ደቂ ሰባት ብጥልመት ዘይተመረዙን ዘይተፈተኑን የለውን። ጎይታ እውን በቲ ኣዝዩ በሊሕ ኢሉ ዝኣምነሉ ዝነበረ ወዲ መዝሙሩ ይሁዳ እዩ ተጠሊሙ። ንስኻ ወይ ንስኺ ድማ ብዛዕባ ናይ ኣፍቃሪኺ ጥልመት ወይ ድማ ናይ ኣፍቃሪትካ ጥልመት፣ ብናይ ወላዲ ጥልመት፣ ብናይ ኣሕዋት ጥልመት፣ ብናይ ኣዕሩኽ ጥልመት፣ ብናይ መሓዙ ጥልመት ክትሓስብን ክትጭነቕን ከለኻ ወይ ከለኺ፣ ታሪኽ ናይ ዮሴፍ ወዲ ኣቦና ያዕቆብ ዘክር። ዮሴፍ ብኣሕዋቱ ተጠሊሙ፣ ብጥልመት ናይ ኣሕዋቱ ግን ኣየማረረን። ኣብ እግዚኣብሔር ሙሉእ እምነት ስለ ዝነበሮ፣ እግዚኣብሔር ኩሉ እቲ ንሕማቕ ዝተሓሰበሉ ናብ ጽቡቕ፣ ናብ ዝለዓለ ደረጃ እዩ ለዊጥሉ። ንዮሴፍ ኣሕዋቱ ክቐትልዎን ከጥፍእዎን ዝሓሰቡ ካብ ቅንኢ ዝተበገሰ ሕማቕ ሓሳብ እዩ። ዮሴፍ ካብ ኣሕዋቱ ብዕድመ ንእሽተይ እዩ ነይሩ። እንተኾነ ግን ፍርሃት እግዚኣብሔር ዝነበሮ ሰብ ብምንባሩ፣ እግዚኣብሔር ኣብ መጻኢ ዝኾኖ ዘበለ ብሕልሚ ኣቢሉ ይገልጸሉ ነበረ። ኣሕዋቱ ድማ ብሰንኪ ቅንኢ ናይ ሕልምታቱ ንኽቐትልዎ ተመኸሩን ወሰኑን። ዮሴፍ ካብ ኣቦኡ ተላኢኹ ናብ ኣሕዋቱ ምስ ከደ፣ ኣሕዋቱ ዘይሓሰቦ ክፉእ ምሂዞም ክቐትልዎ ተዳልዮም እዮም ጸኒሖሞ። ዘይሓሰብካዮ ትረኽቦን ኣብ ልዕሌኻ ዝግበሩ ክፉኣት ነገራት ንጽቡቕካ እዮም ዝኾኑ። ዮሴፍ ነዊሕ ተጓዒዙ ብማዕዶ ንኣሕዋቱ ረኣዮም። ተሓጒሱ ብማዕዶ እናኸዶም እዮም ክፍኣቶም ክሰርሑ ተዳልዮምሉ። ናብኦም ይመጽእ ከም ዘሎ ምስ ተዓዘብዎ፣ ሕጂ ንዕኡ ንቕተሎ፣ ኣብ ሓንቲ ካብዘን ጉድጓድ ንደርብዮ እሞ ሕሱም ኣራዊት በሊዕዎ ንበል። እቲ ሕልምታቱ እንታይ ከም ዝኸውን ድማ ንርኢ። ዘፍጥረት ምዕራፍ 37 ፍቕዲ 20። ከም ንፈልጦ ዮሴፍ ብዝገጠሞ ናይ ኣሕዋቱ በደልን ጥልመትን ብዙሕ እዩ። ሕጂ ኣብዛ ሰዓት ኮይንና ብዛዕባ ኣብ ነብስና ዝወረደ ጥልመት ንሓስብን ነማርርን እንተሃሊና፣ መጀመርያ ብዛዕባ እቲ ጥልመትን ባርነትን ማእሰርትን ዘጋጠሞ ዮሴፍ እሞ ንሕሰብ። ፈተነታት እኮ እንተበዝሖ፣ ዮሴፍ ኣብ እግዚኣብሔር ኣብ እምነት ስለ ዝነበሮ፣ እግዚኣብሔር ዓስቢ እቲ ኩሉ ዝተበደሎን ዝተጠለሞን ናብ ዝለዓለ ክብሪ እዩ ኣልዕል ኣቢልዎ። ንስኻ ወይ ንስኺ ድማ ሎሚ ትነብዕ ወይ ትነብዒ ክትህልዉ ትኽእሉ ኢኹም። ግን ኩሉ ቃንዛኺ፣ ቃንዛኻ ናብ እግዚኣብሔር ጥራይ ኣራግፎ፣ ኣራግፍዮ። እምበር እግዚኣብሔር ብዝያዳ ካብዚ ነብሰ ምትሓት ዝስምዓካ ወይ ዝስምዓኪ ዘሎ ልዑል ክብሪ ክህበካ እዩ፣ ክህበኪ እዩ። ጥራይ ምምራር ምጭናቕ ገዲፍኩም ንሓጺር ግዜ ንኹሉ ገዲፍኩም ናብ እግዚኣብሔር እናጠመትኩም ጸሎትኩም ኣሕልፉ። ኣምላኸይ፣ ኣነ ድኹም እየ፣ ብደቂ ሰባት ተጠሊመ እየ፣ ንስኻ ግን ከም ዘይትጠልመኒ ይኣምን እየ። ስለዚ ጎይታየ፣ ዝገብሮ ዘበለ ኩሉ ኣብ ኢድካ ኣእትየዮ ኣለኹ፣ ብመንገድኻ ምርሓኒ። ከም ፍቓድካ ነዚ ስጉመይ ናብ የማን ምርሓዮ ብምባል ጸሎትካ ኣሕልፍ። ኣብ እግዚኣብሔር ዘለካ እምነትን ምትእምማንን መለኮታዊ ዕላማ ዘለዎ ህይወት ሰላም ዝዘርአ ምዃኑ ኣይትረስዕ። እግዚኣብሔር ኩሉ ግዜ ኣብ ጎንኻ ከም ዘሎ ፈሊጥካ ብርእሰ ተኣማንነት ንቕድሚት ምኻድ ምስጓም ቀጽል። ሰብ እምበር እግዚኣብሔር ኣይጠልምን እዩ። ተጠንቀቕ፣ ብጥልመት ሰብ ከይተማርር። ነቲ ዘይጠልም እግዚኣብሔር ዘኪርካ ከተመስግን እየ ዝላበወካ ወይ ዝላበወኪ። ጸሓፊ ፊሉ ወዲ ባርጁ።